ደጋጊምኪ ድመቒ ከም ሓቂ። ናጽነት ይበሃል። ኣብ ሓንቲ ንእሽቶ ገጠር ምስ ወለደይ፣ ክልተ ምዕባይ ኣሕዋተይን ሓንቲ ንእሽቶ ሓብተይን ኣብ ሓንቲ ንእሽቶ ገዛ እየ ዓብየ። ገዛና ወላ እኳ ብገንዘብ ሃብታም ኣይትንበር፣ ብፍቕሪ ግን ሃብታም እያ ነይራ። ኣቦይ ንዓና ዘድሊ ነገራት ከማልኣልና በርቲዑ ይሰርሕ ነይሩ። ኣደይ ድማ ኣብ ገዛ ትንከባኸበና ነይራ። ክብርትን ትዕግስትን ጓል ኣንስተይቲ ንምዃን ወትሩ ትመኽረኒ ነይራ። ንእሽቶ ከለኹ ከምቲ ኣብ ድራማታትን ፊልምታትን ዝርእዮ ዝነበርኩ ዓይነት ፍቕሪ እየ ዝምነ ነይረ። ኢደይ ዝሕዝ፣ ዝከላኸለለይ፣ ኣብ ዓለሙ ኣነ ጥራይ ጓል ኣንስተይቲ ኮይነ ከም ዝስምዓኒ ዝገብር ሰብኣይ ይምነ ነይረ። እዚ ዓይነት ትምኒት ሓዳር ምሳይ ዓበየ። 19 ዓመት ምስ መላእኹ ድማ ገዛ ምስ ዘምጽኡለይ መዓረግ ምስ ዝበሃል ወዲ 25 ዓመት ንኽምርዖ ስድራይ ወድእዎ። ክምርዐዎ ምዃነይ ምስ ፈለጥኩ ከም ሓንቲ ጓል ኣንስተይቲ መጠን ዓቢ ተስፋታት ብኻልእ እውን ዓቢ ፍርሒ ነይርኒ። መርዓ ብዛዕባ ክዳውንትን መግቢ ወይ እውን ስእሊ ጥራይ ኣይኮነን። ብዛዕባ ክልተ ዝተፈላለየ ህይወት ብሓባር ምጽንባር ምዃኑ እውን ክስወጠኒ ጀመረ። እቲ ኣዝየ ዝፈርሖ ዝነበርኩ ነገር ግን እቲ ድሕሪ መርዓ ዝኣትዎ ሓድሽ ገዛ ወይ ሓደስቲ ሰባት ኣይነበረን። ድሕሪ መርዓ ዘላ ቀዳመይቲ ምሸት እንታይ ከም ዘጋጥም ካብ ብዕላል ሓሊፈ ካልእ ዝፈልጦ ስለ ዘይነበረ ይጭነቕ ነበርኩ። መዓልቲ መርዓና ካብ ዝሓሰብክዎ ንላዕሊ ቀልጢፉ ኣተወ። ካብ ንግሆ ኣትሒዙ ገዛና ብኣዝማድ፣ ጎረባብትን መሓዙትን ዕዱማት ኣጋይሽን ተጻበበ። ሰሓቕ፣ ድምጺ ደርፍን መርዓ ዝዝምራ ደቂ ኣንስትዮን መሊኡ ነይሩ። ብጥልፊ ዝወቀበ ምዕሩግ ባህላዊ ክዳን ተኸዲነ ነይረ። ኣእዳወይ ብሒና ተሰሊመን፣ ገጸይ ብመልክዕ ተሸፊኑ፣ ወርቃዊ ስልማት ድማ ኣብ እዝነይ፣ ግንባረይ፣ ቅልጽመይን ክሳደይን ዓሪፉ ነይሩ። ብደገ ክረአ ከለኹ ጽብቕቲ መርዓት ይመስል እኳ እንተነበርኩ፣ ብውሽጠይ ግን ጌና እታ ስግኣት ዝመልኣ ሓፋር ናጽነት እየ ነይረ። እቶም ኣጋይሽ እንዳመጹ ክምርቑኒ ክባርኹኒ ከለዉ፣ ሎሚ ምሸት እንታይ ክኸውን እዩ ኢለ ምሕሳብ ቀጸልኩ። ብዛዕባ ድሕሪ መርዓ ናይ መጀመርታ ምሸት ብዙሕ ዛንታታት ሰሚዐ ነይረ። መሓዙተይ ብዛዕባ ዘለዎ ቃንዛን ዘሕንኽ ምዃኑ ሕሹኽ ይብላ። ኣዕሩኽቲ መርዓዊ ድማ ብዛዕባ ዘለዎ ጣዕምን ፍቕራዊ ርክብን ይዋዘዩ። ገሊኦም ጽዩፍ እዩ ኢሎም፣ ገሊኦም ድማ መሳጢ ይብሉ። እቲ ዝተሰምዐኒ ግን ሕውስውስ ዘይርግጽነት ጥራይ እዩ ነይሩ። ኣብ መወዳእታ ናብ እንዳ ወዲ ክንከይድ ተበገስና። እተን መርዓት ከፋንዋ ድሕረና ዝስዕባ ዝነበራ ጎራዙ ዓድና ድማ፣ "ኣብዚኣ ከለኺ ምነውያየ፣ እንድሕር ኬድክስ ሓዳር እያ" ኢለን ንእስነተይ ከዘኻኽራኒ ጸኒሐን መሊሰን ከኣ፣ "ኪድዮም ኪድዮም ዓዲ ጋና ኪድዮም፣ ፍሽኽ እናበልኪ ልቦም ተዓዘብዮም" ኢለን ይምዕዳኒ። ቀጺለን ድማ፣ "ኣየ ዕቡነይ ዘውደይ ባየ መሓዛየ" ብምባል ምሕዝነትና ዘዘኻኽር ደርፊ ይደርፋ። መልክዐይ ብምድናቕ ንመዓረግ ንምሕጓስ ድማ፣ "ቀጣን መዓንጣ ሰቲ በረኻ፣ ወሲድካያ ደሓሪኻ" እናበላ መሓዙት ብሓባር ይደርፋ ነይረን። እዚ እንዳሰማዕኹ ኣነን ክነብዕ፣ ኣዒንቲ ወለደይ እውን ሕንቕንቕ እብላ ነይረን። ኣብ ደገ ዳስ ናብ ዝጽበየና መኪና ቅድሚ ምእታወይ ኣቦይ ግንባረይ ሰዓመኒ። "ዓቃልን ሕያዊትን ኩኒ ጓለይ። ሽዑ ሓዳስ ገዛኽን ስድራ ቤትክን ድማ ብፍቕሪ ክትሃንጺ ኢኺ። ሓዳርኪ ይባረኽ" ኢሉ ሕሹኽ ኢሉ መረቐኒ። ነዚ ምስ ሰማዕኩ ልበይ ፈርሐ። ነታ ትነብዕ ነበረት ኣደይ ሓቒፈያ። ቁራጽ ነብሰይ ኣብ ሕቑፋ ድሕሪ ዝተረፈ ኮይኑ ተሰምዐኒ። ናብ ገዛ በዓል ቤተይ ማለት ናብ እንዳ ሓማይ ናብ ሓድሽ ገዛ እናኸድና ኣብ መኪና ስቕ ኢለ በኸኹ። ኣብ እንዳ ሓሙይ ምስ በጻሕኩ ኩሎም ብሕያውነት ተቐቢሎምኒ። ኣዲኡ ሓቒፋትኒ፣ ሓፍቱ ፍሽኽ ኢላ፣ ኣዝማድ ድማ መሪቖምኒ። ኣብቲ ብመብራህትን ዕምበባታትን ዝተሰለመ ዳስ ኮፍ ኣቢሎምኒ። ብመጠኑ እኳ እንተተረጋጋእኩ፣ ግን ብዛዕባ እቲ ኣብ ቅድሜና ዝነበረት ምሸት ሓሳብ ኣይገድፍን ነይረ። እቶም ዕዱማት ምስ ከዱ፣ ኣሕዋት ንመርዓዊ፣ "ሕጂ ምስ ልኡልኪ ክንገድፈኪ ኢና" ኢለን ተጫረቓለይ። እናሰሓቓ ናብቲ ክንቅለመሉ ዝተዳለወ ስሉም ገዛ እንክመርሓኒ፣ ልበይ ብናህሪ ይሃርም ስለ ዝነበረ፣ ክሰምዓኦ ይኽእላ እየን ኢለ ሓሲበ። እቲ ገዛ ብጥዑም ጨና ዕምበባ ጽገሬዳ መሊኡ፣ እቲ ዓራት ብቐይሕ ጽገሬዳ ተሰሊሙ፣ ሽምዓታት ድማ ኣብ ልዕሊ ጠረጴዛታት ተተኺሉ፣ ብልስሉስ ጭልምልም ይብል ነይሩ። ዳርጋ ብሕልሚ ከም ዝርእዮ ውቁብ ይመስል ነይሩ። ኣነ ግና ኣዝየ ኣብ ስግኣት ስለ ዝነበርኩ ከስተማቕሮ ኣይከኣልኩን። እተን ኣሓቱ ንበይነይ ገዲፈናኒ ምስ ወጻ ኣብ ዓራት ኮፍ ኢለ። ኣብ ሰለፈይ ዝዓረፈ ኣእዳወይ እንዳንቀጥቀጠ ርእሰይ ደፊኤ ደነንኩ። ድምጺ ናይ ገዛእ ርእሰይ ህርመት ልቢ ኣብ እዝነይ የቃልሕ። ንነብሰይ ከህድእ ፈተንኩ፣ ግና ኣብ ነፍሲ ወከፍ ካልኢት ዝኸበደ ኮይኑ ዝስምዐኒ ነይሩ። ሽዑ እቲ ማዕጾ ክኽፈት ሰማዕኩ። መዓርግ ሰብኣየይ ምዃኑ ፈሊጠ ግን ንላዕሊ ኣይጠመትኩን። እቲ ቅድሚ ሒደት ሰዓታት ዝተመራዕኽዎ ግን ከኣ ጌና ጓና ኮይኑ ዝስምዐኒ ዝነበረ ሰብኣየይ ስቕ ኢሉ ኣትዩ ማዕጾ ዓጸወ። መዓርግ ቀስ ኢሉ ናባይ ገጹ እንክመጽእ ጽላሎቱ ኣብ ልዕለይ ወዲቑ። ህላወኡ ይስምዐኒ ነይሩ። ውሽጠይ እንዳተሃወኸ ብዝያዳ ብቕልጡፍ እናተሰከፍኩ ንሱ ኣብ ዓራት ኮፍ በለ። ግና ብዙሕ ናባይ ኣይቀረበን ነይሩ። ንሓጺር እዋን ኣብ መንጎና ስቕታ ነገሰ። ብልዕለይ ኮይኑ ናብ ዓራት ክንወድቕ ወይ ጠለቡ ክሓተኒ ትጽቢት ገይረ ነይረ። ኣብ ክንድኡ ግን፣ "ናጽነተይ፣ እዚ ቀሊል ከም ዘይኮነ እፈልጥ እየ። ዝኾነ ነገር ኣይጎድኣኪን እየ። ቅድሚ ኩሉ ክነዕልል ጥራይ እየ ዝደሊ" በለኒ መዓርግ። ድምጹ ኣገረመኒ። ከቢድ ወይ ተሪር ኣይነበረን። ህዱእ፣ ልኡም፣ ዳርጋ ሕፍር ዝበለ እዩ ነይሩ። ቀስ ኢለ ኣዒንተይ ኣልዒለ ንመጀመርታ ግዜ ብግቡእ ጠመትክዎ። ብድንጋጸ ፍሽኽ ይብል ነይሩ። ከም ሓደ ንኽስዕር ድሉው ዝኾነ ሰብኣይ ዘይኮነስ፣ ከም ሓደ ኣብ ኢዱ ዘዕረፈት ዑፍ ከፈራርሕ ዘይደሊ ወዲ። እታ ቀላል ናይ ድንጋጸ ፍሽኽትኡ ሰላም ሃበትኒ። ትንፋሰይ ዝሕል ኢሉ ንመጀመርታ ግዜ ቁሩብ ውሕስነት ተሰሚዑኒ ነይሩ። ከረጋግኣኒ ሓሲቡ ግዲ ብርጭቆ ማይ ኣቕረበለይ። ካብ ኢዱ እቲ ብርጭቆ ማይ እንዳተቐበልኩ ከለኹ ንመጀመርታ ግዜ ኣጻብዕትና ተተናኸፈ። ከንፈረይ እንዳተንቀጥቀጠ መሊሰ ኣዒንተይ ናብ ባይታ ገበርኩ። መዓርግ ብልስሉስ ፍሽኽ እናበለ፣ "እዋእ ናጽነት፣ ማዕረ ክንድዚ ክትሓፍሪ ኣይደልየክን እየ። ኣነ ክበልዓኪ ኣይኮንኩን" ኢሉ ኣብታ ምሸት እቲኣ ንመጀመርታ ግዜ ፍሽኽ ክብል ገይሩኒ ነይሩ። ንእሽቶ ፍሽኽታ ጥራይ እኳ እንተነበረት፣ ነቲ ኣብ መንጎና ዝነበረ መንደቕ ስቕታ ግን ፈንጺሓቶ እያ። ኣብ ክንዲ ናብ ዝኾነ ነገር ዝጓየ፣ ብዛዕባ ህይወቱ ከዕልለኒ ጀመረ። ብዛዕባ ኣብ ቤት ትምህርቲ ዘሕልፎ እዋናት፣ ብዛዕባ ኣዝዩ ናይ ንእስነቱ ዘስሕቖ ህሞታት። ሎሚ ምሸት እውን ናብዚ ክፍሊ ቅድሚ ምእታዉ ክሳብ ክንደይ ከም ዝፈርሐ ወይ ድማ ከም ዝተዳህለ ነጊርኒ። እዚ ድማ ኣግረመለይ። ማለት፣ ወትሩ ደቂ ተባዕትዮ ኣብ ምሸት መርዓኦም ርእሰ ተኣማንነት፣ ድፍረትን ዘለዎም ይመስለኒ ነይሩ። እንሆ ግና ንሱ እውን ከም ዝፈርሕ ኣይከሓደን። እቲ ቅንዕንኡ ግሉጽነቱን ንፍርሐይ በብቑሩብ ኣፍሪስዎ ነይሩ። ድሕሪ ቁሩብ ግዜ መሊሱ ስቕ በለ። ኣብቲ ስቕታ ህሞት ኣዒንቱ ምስ ኣዒንተይ ተራኸባ። ሽዑ ብልዙብ ድምጺ፣ "ናጽነተይ፣ ኢድኪ ክሕዞ ይኽእል ድየ?" ኢሉ ሓተተኒ። ድሕር ድሕር ኢለ ግን ቀስ ኢለ ርእሰይ ኣቕኒዐ። ገለ ስቡር ነገር ከም ዝሕዝ ዘሎ መሲሉ ቀስ ኢሉ ኢደይ ሓዘ። ኢዱ ውዑይ ነይሩ። ብዓባይ ዓባይቱ ኣጻብዕቱ ኣብ ዝባን ኢደይ ዳህሰሰ። እታ ንእሽቶ ምትንኻፍ ኣዝያ ቅርበት ዘለዋ ልባዊ ኮይና ተሰምዐትኒ። ልበይ ካብ ዓቐን ንላዕሊ ትሃርም ነበረት። ሕጂ ግና ናይ ፍርሒ ዘይኮነስ ናይ መቐረት እዩ ነይሩ። ሽዑ መዓርግ ናባይ ተጸጊዑ፣ "ድልውቲ እንተዘይኮንኪ፣ ሎሚ ምሸት ወላ ሓንቲ ኣይገብርን እየ። ፍርሒ ዘይኮነስ ውሕስነት ክስምዐኪ እየ ዝደሊ" እንክብለኒ ሃንደበት ንብዓት ኣብ ኣዒንተይ መሊኡ ነይሩ። ስለምንታይ ከምኡ ከም ዝኸውን እውን ኣይፈለጥኩን። ምናልባት እፎይታ፣ ምናልባት እውን ምስጋና ስለ ዝተሰምዐኒ እዩ። ብዙሕ ሕማቕ ተኽእሎታት ኣብ ኣእምሮይ ሓሲበ ነይረ። ግን መዓርግ ካብ ድልየቱ ንላዕሊ ናተይ ምቹእነት ዝደሊ ዝቐድም ሰብኣይ እዩ ነይሩ። ንብዓተይ ብኣጻብዕቱ እንዳሓበሰ ቀስ ገይሩ ምዕጉርተይ ደረዘ። እቲ ምትንኻፍ ድማ ኣዒንተይ ክዓጹ ገይርኒ። ህርፋን ኣይነበሮን፣ ሓልዮት እዩ ነይሩ። ዓሚቝ ሓልዮት። ቀጺሉ ቀስ ኢሉ ኣብ ከንፈረይ ስዕመት ኣንበረለይ። ነዊሕ ውዑይ ስዕመት ንነፍሰይ ዝትንክፍ ዝመስል ነይሩ። መዓርግ ሕሹኽ በለ። "ምሉእ ህይወትና ብሓንሳብ ኢና ዘለና። ሎሚ ምሸት ግድን ብዛዕባ ንዓኺ ዘጨንቕ ክኸውን የብሉን። ብዛዕባ ፍቕሪ ይኹን" በለኒ ሰለምለም እንዳበለ። ጎኒ ንጎኒ ምስ ደቀስና ርእሰይ ኣብ ኣፍ ልቡ ኣዕረፍኩ። ቀስ ዝብሉ ህርመት ልቡ ይሰምዖ ነይረ። ከም ዝተኣሳሰርና ኮይንና ውሕስነት ተሰምዐኒ። ናብ ጾታዊ ርክብ ኣይተሃወኽናን። ፍጹማት ክንከውን እውን ኣይፈተናን። መዓርግ ንግንባረይ ሰዓመ። ኣጻብዕቱ ቀስ ገይሩ ኣብ ቅልጽመይ እናዕለበ ቁሩብ ናይ ምጽንናዕ ናይ ፍቕሪ ቃላት ሕሹኽ በለኒ። ኣብ መወዳእታ ከንፈረይ ክስዕም ምስ ቀረበ ኣነ እውን ኣይሃደንኩን። ንዕኡ ስለ ዝኣመንክዎ ድልውቲ ኮይነ ስለ ዝተሰምዐኒ ክፍጽም ፍቓደኛ ኮይነ ነይረ። ኣብ መጀመርታ ቀስ ዝበለ ሕፍረት ዝተመልኦ መሕመም እኳ እንተነበረ ናይ ብሓቂ ግን እዩ ነይሩ። ጽብቕቲ ምሸት እያ ነይራ። እታ ምሸት እቲኣ ብዛዕባ ስጋ ጥራይ ኣይነበረትን። ክልተ ነፍሳት ተጣሚረን ብሓባር ጉዕዞ ዝጀመራላ እየን ነይረን። ሓደ ኣገዳሲ ነገር ተረዲእኒ። እታ ቀዳመይቲ ምሸት ግድን ብዛዕባ ፍርሒ ወይ ጸቕጢ ክትከውን የብላን። ብዛዕባ ምትእምማን፣ ምክብባርን ትዕግስትን ክትከውን ይግባእ። ኣነ እዚ ዝተረድአ በዓል ቤት ስለ ዝሃበኒ ዕድለኛ እየ ነይረ። ኣብ ሕቑፉ ክድቅስ እንዳተመቻእኹ ከለኹ ፍቕሪ ከምዚ ክጅምር ኣለዎ ኢለ ሓሰብኩ። ሰላም ዝኸበርኩም ተኸታተልቲ ዛንታ ናጽነት፣ ኣብዚ ቻነል ሓደሽቲ ተኾንኩም ሳብስክራይብ ግበሩ። ነዚ ቪድዮ ከዓ ላይክ ሃብዎ። ሕቶ፣ ርእይቶ፣ ነቐፌታ ከዓ ኣብ ቦታ ኮመንት ጸሓፉልና። ኣበይ ሃገር ኮይንኩም ነዛ ዛንታ ተኸታቲልኩማ ከዓ ኣብ ቦታ ኮመንት ግደፉልና። ናይ መጀመርታ ጩራ ብርሃን ጸሓይ ናብቲ ክፍሊ ምስ ኣተወት ቀስ ኢለ ካብ ድቃሰይ ተበራቢረ። ኣዒንተይ ምስ ተኸፍታ ንሓጺር እዋን ኣበይ ከም ዘለኹ ኣይፈለጥኩን ነይረ። ውዑይ ቅልጽም መዓርግ ገና ኣብ ዙርያይ ምስ ተሰምዓኒ ሽዑ ከም ሰበይቲ ዝኾንኩላ ናይ መጀመርታ ንግሆ ምዃና ፈለጥኩ። ርእሰይ ቁሩብ ኣቕኒዐ መዓርግ ኣፍ ልቡ እናተላዕለ እናወደቐ ብህዱእ እናተንፈሰ ደቂሱ ነይሩ። ንዝተወሰነ ግዜ ኣተኲረ ጠመትክዎ። ቅድሚ ሕጂ ንሓደ ሰብኣይ ክሳብ ክንድዚ ብቐረባ ርእየ ኣይፈልጥን። ከምቲ ድሕሪ እታ ቀዳመይቲ ምሸት ሰብኣይ ክኸውን ዝሓሰብክዎ ቁጡዕ፣ መንጸርጸሪ፣ መጉባዕብዒ ኣይነበረን። ሰላማዊ ይመስል ነይሩ። ስለ ዘይሃወኸኒ፣ ስምዒተይ ስለ ዝተረድአ፣ ፍቓደይ ስለ ዘኽበረ፣ ኣብ ክንዲ ፍርሒ ፍቕሪ ስለ ዝሃበኒ፣ ማዕበል ምስጋና ኣብ ልዕለይ ከም ዝፈሰሰ ኮይኑ ተሰምዐኒ። ቀስ ኢለ ተንሲአ ኣብ ቅድሚ መስትያት ደው በልኩ። ነዊሕ ጸጉረይ ብትን ኢሉ ወሪዱ። መመላኽዒ ካብ ገጸይ ጠፊኡ። ኣዒንተይ ገና ድቃስ ከም ዘይጸገባ የፍልጣ ነይረን። ግን ዝተፈለየ ስምዒት እዩ ተሰሚዑኒ ነይሩ። ድሕሪ ደጊም ጓል እከለ ጥራይ ኣይኮንኩን ነይረ። ሕጂ በዓልቲ ቤት መጻምድቲ ሓድሽ ጉዕዞ ዝጀመረት ሰበይቲ እየ። ልክዕ ኣብ መስትያት ደው ኢለ እንዳሃለኹ መዓርግ ድቃስ ብዘይጸገበ ድምጹ፣ ልስሉስ ግን ከኣ ጸወታ ብዝመስል፣ ላግጺ ብዝመስል፣ "ናበይ ኾንኪ ክትሃድሚ ዘለኺ ወይዘሮ ናጽነት?" በለኒ። ኣነ ድማ ንጸወታ ምዃኑ እናፈለጥኩ ስምብድ ኢለ፣ "ኣነ ኣይሃደምኩን፣ ይሃድም ኣይኮንኩን ዘለኹ" ኢለ ኮልተፍተፍ በልኩ። መዓርግ ኣንበሃቖ፣ ኣዒንቱ ደረዘ፣ ፍሽኽታ እናረኣየኒ፣ "እሺ ንዒ ተመለሲ፣ ኣብታ ቀዳመይቲ ንግሆና ንበይነይ ኣይትግደፍኒ" ኢሉ ኣዝዩ ቀሊል ቃላት ንልበይ ብውዑይ መንፈስ መሊእዎ። ተመሊሰ ኣብ ጎኑ ኮፍ ኢለ፣ ኢደይ ሒዙ ቀስ ገይሩ እንዳሰዓመ፣ "ናጽነት፣ ትማሊ ምሸት ብደም ዝተጠምዐ ብቓንዛ ዝተሰነየ እምነትኪ ሂብክኒ። ሙሉእ ዕድመይ እንዳሓለኽዎ እንዳኽበርክዎ ከም ዝነብር ድማ ቃል ኣትወልኪ" በለኒ ኣዒንቱ እንዳስለምለመ። እተን ቃላት ኣብ ልበይ ጥሒለን ተወሃሃዳ። ኣነ ኣይመለስኩን። በቃ ስምዒታዊት ኮይነ ነቲ መልሱ ክመጽእ ዝደለየ ንብዓተይ ክሓብእ ኣዒንተይ ናብ ባይታ ተኸልክወን። ድሕሪ እቲ መርዓ ዝነበረት ቀዳመይቲ ሰሙን ብኣዕሩኽትን ኣዝማድን ዝመልአት እያ ነይራ። ፍሽኽ ዝብሉ ገጻት፣ ሰሓቕ፣ በረኸት፣ ከምኡ እውን መወዳእታ ዘይብሉ ፍቕሪ። ኩሉ ዝበጽሐና ሰብ "ከመይ ገይሩ ይሕዘኪ ኣሎ? ይሕንቅቐኪ ኣሎ ዶ?" እንዳበለ ብዛዕባ ሃለዋተይ ብተገዳስነት ይሓቱኒ ነይሮም። ንስምዒተይ ብግቡእ ዝገልጽ ቃላት ረኺበ ኣይፈልጥን። ከመይ ገይረ እየ ነቲ መዓርግ ዝገብረለይ ክንክን ምስ ፍቕሪ ክገልጾ ዝኽእል ኢለ ድማ እሓስብ ነይረ። ፈራሕ ኣብ ዝነበርኩሉ እዋን ኢደይ ዝሓዘሉ ኣገባብ፣ ድኻመይ ኣስተብሂሉ ስቕ ኢሉ ዝሓደረሉ ምሸት፣ ካብ ዓለም ንላዕሊ ከም ዘገድሶ ገይሩ ዝጥምተኒ ዝነበረ ኣገባብ፣ እዚ ኩሉ መግለጽታት ርእሱ ዝኸኣለ መልሲ እዩ ነይሩ። ዋላ እኳ ቀትሪ እቲ እንዳ መርዑት ብሰብ መሊኡ ተዋሕዋሕ ይብል እምበር፣ ምሸት ግን ዝተፈለየ እዩ ነይሩ። ምሸት ናትና ናይ በይንና ጥራይ እያ ነይራ። ሓደ ምሸት ድሕሪ መርዓና ሰሙን ኣቢሉ፣ ኣብ ትሕቲ ከዋኽብቲ ኣብ ብራንዳ ብድሕሪተይ ኮይኑ ሓቒፉኒ ደው ኢልና። እቲ ዝነፍስ ኣየር ዝሑል ኮይኑ፣ ጨና ሰቲ ሰምሃል ካብቲ ጀርዲን ሃፊፉ ይመጽእ ነበረ። መዓርግ ብልዙብ ድምጺ፣ "ናጽነተይ፣ ሕጂ ምሳይ ምቾት ይስምዓኪ ኣሎ ድዩ?" ኢሉ ሓተተኒ። ኣነ ድማ ገጸይ ናብኡ መሊሰ፣ ከም ሕፍር ኢለ እንዳጠመትክዎ፣ እወ፣ ካብቲ ቅድሚ ሕጂ ዝነበረ ንላዕሊ ኣዝየ ሕጉስትን ፍቕሪ ዝበዝሐንን ኮይኑ ይስምዐኒ ኣሎ። በልክዎ። ኣዒንቱ ኣብቲ ጸላም ብልጭ በላ። ናብ እዝነይ ተጸጊዑ፣ እሞ ሎሚ ምሸት ብዕምቆት ከፍቅረኪ ፍቐድለይ፣ ኢሉ ሕሹኽ በለኒ። ኣነ ናብ ካልእ ኣይጠመትኩን። ኣብታ ቀዳመይቲ ምሸትና ዝነበረኒ ፍርሒ ኣይተሰምዐንን። ኣብ ክንድኡስ ሓድሽ ነገር ከም ድልየት፣ ትጽቢትን ምትእምማንን ተሰሚዑኒ ነይሩ። በታ ምሸት እቲኣ ፍቕርና እናዓበየ ኸደ። ታህዋኽ ዘይኮነስ፣ ግዴታ ዘይኮነስ፣ ምክፋል እዩ ነይሩ። ኩሉ ምትንኻፋት ጥንቁቕ፣ ነፍሲ ወከፍ ስዕመት ልኡም፣ ሕድሕድ ሕቑፊ ኣኽብሮት ዝመልኦ እዩ ነይሩ። ብዛዕባ ኣካላት ጥራይ ኣይነበረን። ክልተ ነፍሳት ህርመት ነንሕድሕደን ዝመሃራሉ ዛንታ እውን እዩ ነይሩ። ንመጀመርታ ግዜ ቅርበት ተረዲእኒ። ቃንዛ ኣይነበረን፣ ሕፍረት ኣይነበረን። ምቅርራብ፣ ምትእምማን፣ ምውህሃድ፣ ክልተ ልቢ ኢድ ዝሃቡሉ ድንቂ ምሸት እዩ ነይሩ። መዓልታት ናብ ሰሙናት፣ ሰሙናት ናብ ኣዋርሕ ተቐየረ። ቀስ ብቐስ ድማ ሓዳር ካብቲ ዝሓሰብክዎ ክሳብ ክንደይ እተፈልየ ምዃኑ ፈለጥኩ። ሓላፍነት፣ ገዛ ምምሕዳር፣ ንእንዳ ኣሕማኻ ምሕጓስ፣ ሓድሽ ልምዲ ምምሃር። ልዕሊ ዓቕመይ ዝስምዐኒ ህሞታት እውን ነይሩ። ስድራይ ኣዝየ ዝናፍቐሉ ህሞታት፣ ደገ ወጺእኻ ከም ቀደም ምስ መሓዙትካ ምርኻብ ዝናፍቐሉ ህሞታት ነይሩ። ሓደ ሓደ ምሸት ስቕ ኢለ ይነብዕ ነይረ። ግን መዓርግ ብሕታውነት ክስምዐኒ ፈጺሙ ኣይፈቕደለይን ነይሩ። ሓደ ምሸት ኣዝየ ምስ ነባዕኩ፣ ቀያሕቲ ኣዒንቲ ኣስተብሂሉ፣ "ናጽነት፣ ትነብዒ ውዒልኪ ምሽ?" ኢሉ መዓርግ ሓተተኒ። "ኣይፋልን፣ ጽቡቕ ኣለኹ" ኢለ ክኽሕዶ ፈቲነ ነይረ። ንሱ ግን ኢደይ ሒዙ ናብ ኣዒንተይ እንዳጠመተ፣ "ንብዓትኪ፣ ስቓይኪ ካባይ ፈጺምኪ ኣይትሕብኢ። ኣነ ሕጂ ምቃልኪ እየ። ቃንዛ እንተተሰሚዑኪ ከካፍለኪ፣ ሓጎስ እንተተሰሚዑኪ ከብዕሎ ግዴታይ እዩ" በለኒ። ኣብታ ህሞት እቲኣ ሓቀኛ ሓዳር ፍጹም ምዃን ዘይኮነስ ሓቀኛ ምዃን ከም ዝኾነ ተረዲኤ። ሓደ ምሸት ድሕሪ ስራሕ ናይ ሰብኣይን ሰበይትን ዝገብርዎ ኣብ ዓራት ከምዚ በልክዎ፣ "እታ ቀዳመይቲ ምሸትና ኣዝየ ፈሪሐ ነይረ። ከምዚ ክትጎድኣኒ፣ ከመይ ከም ዝስምዐኒ ዘይትግደሰለይ መሲልኒ ነይሩ" በልክዎ ብዓይኒ ፍቕሪ ገጹ እናጠመትኩ። መዓርግ ድማ፣ "ናጽነተይ፣ ንሰበይቱ ብሓይሊ ዘገድድ ሰብኣይ ሰብኣይ ኣይኮነን። ንነብሱ ጥራይ ዝሓስብ ኣራዊት እዩ። ሓቀኛ ፍቕሪ ማለት ምጽባይ፣ ምክባርን ምርድዳእን ማለት እዩ። ኣነ ክውንነኪ ኣይኮንኩን ተመርዕየኪ። ዝተረፈ ህይወተይ ምሳኺ ክጓዓዝ እየ ተመርዕየኪ" በለኒ ልቢ ብዝትንክፍ ኣጠማምታ። ኣዒንተይ ዓሚተ እተን ቃላት ኣብ ልበይ ዐሚቐ ክጥሕላ ገበርክወን። እታ ህሞት እቲኣ ምሉእ ብምሉእ ኣብ ፍቕሪ ዝወደቕኩላ ህሞት እያ ነይራ። በዓል ቤተይ ስለ ዝነበረ ዘይኮነስ፣ ባህሊ ንሰብኣየይ ክገብሮ ዝግባእ ምዃኑ ስለ ዝበለ ዘይኮነስ፣ ብሕያውነት፣ ብትዕግስትን ኣኽብሮትን ባዕሉ ስለ ዝረኸቦ እዩ ነይሩ። ብዙሓት ምሸታት እናሓለፍና ብዝኸድና መጠን ዝያዳ ተዘራረብና። ብዛዕባ ንእስነተይ፣ ብዛዕባ ዝፈትዎም መግብታት፣ ብዛዕባ እቲ ምስ መሓዙተይ ዝገብሮ ዝነበርኩ ዕላላት፣ ብዛዕባ ኣብ ቤት ትምህርቲ ዘሕልፎ ዝነበርኩ ግዜ ሓቲትኒ። ንኣሽቱ ምስጢራተይ ከካፍሎ ከለኹ ብሓባር ንስሕቕ ነይርና። ንሱ እውን ከመይ ገይሩ ካብቲ ሓያል መምህሩ ይሃድም ከም ዝነበረ፣ ሓደ እዋን መስኮት ጎረቤቱ ብኩዕሶ ሰቢሩ ንሓደ ዓርኩ ከም ዘረኮሰ ይነግረኒ። እተን ንኣሽቱ ዛንታታት ህይወቱ፣ እተን ናይ ሓባር ፍሽኽታታት፣ ነቲ ገዛና ቀሊል፣ ውዑይ፣ ውሑስ ኮይኑ ከም ዝስምዐኒ ይገብራ ነይረን። ድሕሪ ሕጂ ዘሰክፍ ስቕታ ኣይነበረን። የግዳስ ነፍሲ ወከፍ ቃል ኣብ መንጎና ድልድል ሃኒጹ እዩ። ቀስ ኢለ ድማ፣ እዚኣ ድሕሪ መርዓ ናይ መጀመርታ ምሸት መኽፈቲ ሓዳርና ጥራይ ከም ዘይኮነት ተረዲእኒ። ናይ መጀመርታ ምሸት ዕርክነት እያ ነይራ። መጀመርታ ናይታ ምሉእ ዕድመ ክጸንሕ ዝኽእል ምትእስሳር እያ ነይራ። መሊሱ ኢደይ እንክሕዝ፣ እንክስዕመኒ ድማ ሕፍረት ኣይስምዐንን። ኣብ ኣዒንቱ ጠመትኩ። ኣብታ መዓልቲ እቲኣ ንመጀመርታ ግዜ ብሓቂ ኣብ ገዛይ ከም ዘለኹ ተሰምዐኒ። መዓርግ ንኢደይ ልስሉስ ገይሩ ሰዓመኒ እሞ ሕሹኽ በለኒ። ኣነ ቃል ኣትወልኪ ናጽነተይ፣ ንብዓትኪ ከይደረዝኩ ፈጺመ ስቕ ከም ዘይብል፣ ፍሽኽታኺ ከይመለስኩ ክሃስስ ፈጺመ ከም ዘይገድፎ። ንስኺ በዓልቲ ቤተይ ኢኺ፣ ካብኡ ንላዕሊ ግን ንስኺ መጻምድተይ፣ ምቃለይ፣ ልበይ ኢኺ በለኒ ብልኡማት ቃላት። ንብዓተይ መሊሱ ኣዒንተይ መሊኡ ነይሩ። እዚ ግን ንብዓት ፍርሒ ኣይነበረን። ናይ ሓጎስ ንብዓት፣ ናይ ምስጋና ንብዓት፣ ናይ እፎይታ ንብዓት እዩ ነይሩ። ህርመት ልቡ እናሰማዕኩ ርእሰይ ኣብ ኣፍ ልቡ ኣዕረፍክዎ። ርጉእ ህርመቱ ዘረጋግእ እዩ ነይሩ። ቀስ ኢለ ድማ ድቃስ ወሰደኒ። ሽዑ ምሸት ኣብ ሕቑፉ ኣብ ዓለም እቲ ዝበለጸ ውሑስ ሰብ ከም ዘለኹ ኮይኑ ተሰሚዑኒ ነይሩ። ድሕሪኡ ዝነበራ መዓልታት ወትሩ ፍጹማት ኣይነበራን። ዘይምርድዳእ ነይርና፣ ብድሆታት ነይርና፣ ናይ ስቕታ ህሞታት ነይርና። እቲ ድሕሪ መርዓ ናይ መጀመርታ ምሸት እቲኣ ግን ሓያል ነገር ምሂራትኒ ነይራ። ፍቕሪ ብኒሕ ዘይኮነስ ብኣኽብሮት እያ ትጅምር። ምክብባር ምስ ዝህሉ ድማ ፍቕሪ ምስ ምብራቕ ጸሓይ እናሓየለ ይኸይድ። ምሸት ኣብ ብራንዳ ኮፍ ክብል ከለኹ ንላዕሊ ናብ ከዋኽብቲ ጠሚተ ናይ ምስጋና ጸሎት ሕሹኽ እብል። እታ ቀዳመይቲ ምሸት ከምቲ ዝፈርሖ ሕልሚ ቀትሪ ክትከውን ትኽእል ነይራ እያ። ማለተይ ብፍርሒ፣ ምግዳድን ጸቕጥን ዝመልኣ ክትከውን ትኽእል ነይራ እያ። ኣብ ክንድኡ ግና ኣብ ህይወተይ እታ ዝጸበቐት ዝኽሪ ኮይናትኒ። እታ ምሸት ሰብኣየይ ጥራይ ዘይኮነስ ሓቀኛ ብጻይ ዝረኸብኩላ እያ ነይራ። ንነፍሲ ወከፍ ዛንታይ ትሰምዓ ዘለኽን ኣዋልድ ድማ ነዚ ከዘኻኽረክን። ቀዳመይቲ ምሸትኪ፣ ሓዳርኪ፣ ፍቕርኺ ብዛዕባ ፍርሒ ፈጺሙ ክኸውን የብሉን። ብዛዕባ ምትእምማንን ብዛዕባ ክልተ ሰባት ክሰምዑ፣ ክጽበዩ፣ ክግደሱ ፍቓደኛታት ዝኾኑ ክኸውን ይግባእ። ሓቀኛ ፍቕሪ ካብኡ እዩ ዝጅምር። ንነፍሲ ወከፍ ወዲ ተባዕታይ እውን ነዚ ከዘኻኽረካ፣ ፍርሒ ዘይኮነስ ውሕስነት ከም ዝስምዓ ዝገብር ዓይነት ሰብኣይ ኩን። ናታ ክትብለካ ከም ትሕበን ግበራ። ምኽንያቱ ኣብ መወዳእታ ፍቕሪ ብዛዕባ ሓይሊ ዘይኮነስ ብዛዕባ ምርጫ እዩ። ብምሉእ ልባ ከተፍቅረካ ምስ መረጸት ድማ እቲ ዝዓበየ ህያብ ክትረኽቦ ኢኻ። ተፈጸመ። ሓፍትኹም ናጽነት። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ክለሊ፣ መስለን ውሽጥኺ ኣሎ ጻዕዳኺ በላሊ። መስለን ውሽጥኺ ኣሎ ጻዕዳኺ በላሊ። መስለን ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣምታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ነባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ እቶም እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ።